ፍርቂ መዓልትን ፈረቓን ኣኺሉ ዜናዊ መሰናዶና ንፍልም ኣሎና። ከመይ ትውዕሉ ዝኸበርኩም ተዓዘብትና? ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ፈለማ ኣርእስተ ዜና። ሚኒስትሪ ጥዕና ክታበት ጸረ ሕማም ኣንቅጺ ኣካል ስሩዕ መደባት ክታበት ክኸውን ወሲኑ። ኣብ ዞባታት ማእከልን ሰሜናዊ ቀይሕ ባሕርን ንጽጉማት ደገፍ ተገይሩ። ነበርቲ ንኡስ ዞባታት ሰገነይትን እምኒ ሓይልን ንጥፈታት ከባብያዊ ጽሬት የካይዱ ኣለዉ። መንግስቲ ዚምባብወ ኣብታ ሃገር ንዝነጥፉ ዝነበሩ ጸዓዱ ሓረስቶት ካሕሳ ክኸፍል ተሰማሚዑ። መንግስቲ ኣሜሪካ ልዕሊ 12,000 ኣባላት ሰራዊት ካብ ጀርመን ክስሕብ ምዃኑ ኣፍሊጡ። ሰብ መዚ ጸጥታ ኬንያ ገበነኛ መሸጣን ምስግጋርን ኣካላት እንስሳታት ዘገዳም ኣብ ትሕቲ ቀይዲ ኣእትዮም። ሚኒስትሪ ጥዕና ኣብ ዝሓለፈ ዓመት 2019 ሃገራዊ ወፍሪ ክታበት ጸረ ሕማም ኣንቅጺ ምክያዱ ዝዝከር እዩ። ኣብዚ ወፍሪ ድማ 99.4 ሚእታዊት ሸፈነ እዩ ተመዝጊቡ። ካብዚ ወርሒ ድማ ክታበት ጸረ ሕማም ኣንቅጺ ኣካል ስሩዕ መደባት ክታበት ክኸውን ተወሲኑ ኣሎ። ብዛዕባ እዚ ጋዜጠኛ ዳናይት ገብረሂወት ዘዳለወቶ ዜናዊ ጸብጻብ ይስዕብ። ሚኒስትሪ ጥዕና ነቲ ኣብ ወርሓት ሕዳርን ታሕሳስን 2019 ካብ 1 ክሳብ 30 ዓመት ንዝዕድሚኦም ህጻናትን መንእሰያትን ብመልክዕ ሃገራዊ ወፍሪ ዝተዋህበ ክታበት ጸረ ሕማም ኣንቅጺ ኣካል ስሩዕ መደባት ክኸውን ወሲኑ። ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ምስ ኤሪና ኣብ ዝገበሮ ቃለ መሕትት፣ ኣቐዲሙ ክታበት ጸረ ዓባይ ሰዓል፣ ፖልዮ፣ ዲፍተርያ፣ ትኽትኽታ፣ ቴታኖስ፣ ንፍዮ፣ ሩቤላ፣ ረኽሲ ጸላም ከብዲ ማለት ሄፓታይትስ ቢ፣ ኢንፍሉዌንዛ ዓይነት ቢ፣ ኒሞኮካል ባክተርያን ሮታ ቫይረስን ህጻናት ካብ ዝውለዱሉ እዋን ኣትሒዙ ብናይ ግዜ ሰሌዳ ተሰሪዑ ክወሃብ ከም ዝጸንሐ፣ ካብዚ ሒዝናዮ ዘለና ወርሒ ሓምለ ጀሚሩ ድማ ክታበት ጸረ ሕማም ኣንቅጺ ተወሲኽዎ፣ እቲ ብስሩዕ ዝወሃብ ዓይነታት ክታበት ናብ 13 ክብ ኢሉ ከም ዘሎ ገሊጹ። ብወፍሪ መልክዕ ክታበት ሂብናዮም ኢና። እቲ ወፍሪ ምስ ወዳእና ከኣ ድሕሪ 6 ወርሒ ኣብቲ ስሩዕ መደብ ክታበት ተኣታትዩ ንህጻናት ክወሃብ እዩ ማለት እዩ። ስለዚ እዚ ሕማም ኣንቅጺ ኣዝዩ ቀታሊ ሕማም እዩ። ረኽሲ ናይ ሽፋን ሓንጎልን ከምኡውን ፈሳሲ ዓንዲ ሕቖን ኣምጺኡ ድርቀት ናይ ሰውነት ዘምጽእ እዩ። ኣቶ ቴድሮስ ኣስዒቡ፣ ክታበት ጸረ ሕማም ኣንቅጺ ህጻናት 1 ዓመትን 6 ኣዋርሕን ምስ ገበሩ ዝወስድዎ ከም ዝኾነ፣ ስለዚ ድማ ወለዲ ንደቆም ኣብ እዋኑ ከኽትቡ ኣዘኻኺሮም። ኣዴታት ወይ ከዓ ኣለይቲ ንክታበት ንፍዮን ሩቤላን ኢሎም ዓመትን 6 ወርሕን ዝገበረ ቆልዓ ሒዞም ክመጹ እንከለዉ፣ እቲ ቆልዓ ክታበት ንፍዮን ሩቤላን ጥራይ ዘይኮነ፣ ክታበት ጸረ ሕማም ኣንቅጺ ከኣ ካልእ መርፍእ ክወስድ እዩ ማለት እዩ። ብጥቕልል ዝበለ እንታይ ማለት እዩ? ሓደ ቆልዓ ዓመትን 6 ወርሕን ምስ ገበረ፣ ክታበት ናይ ንፍዮን ሩቤላን ሓንቲ መርፍእ ኣብ ትሕቲ ቆርበት ክወስዳ እዩ። እታ ክታበት ጸረ ሕማም ኣንቅጺ ከኣ ሓንቲ መርፍእ ኣብ ጭዋዳ ክወስድ እዩ ማለት እዩ። ስለዚ ሕጂ እዚኣ እታ መደብ። ሓንቲ ኣብዚኣ ምስዚኣ ኣተሓሒዘ ክገልጻ ዝደልዮ ዘለኹ ነገር እንታይ እያ? ምናልባት ገሊኦም እቲ ወፍሪ ክታበት ኣብ ወርሒ 11 ኣብ ገለ ዞባታት ጌርናዮ፣ ኣብ ወርሒ 12 ከኣ ኣብ ገለ ዞባታት ጌርናዮ። ሕጂ በቲ ግዜ እቲ ዓመት ዘይመልኡ ቆልዑት ክታበት ኣይወሰዱን ማለት እዩ። ዓመቶም ኣይመልኡን ተባሂሉ። ሕጂ ዝኾነ ቆልዓ ስጋብ እዚ ሕጂ ክታበት ጸረ ሕማም ኣንቅጺ ዝተኣታተወሉ ዘሎ ግዜ 2 ዓመት ዘይመልአ እንተኾይኑ እሞ፣ ኣብቲ ወፍሪ ክታበት ናይ ጸረ ሕማም ኣንቅጺ ከኣ ክታበት ድሕሪ ዘይወሲዱ ጸኒሑ ክኽተብ ኣለዎ። ንኣገዳስነት ምትእትታው ክታበት ጸረ ሕማም ኣንቅጺ ኣብ ስሩዕ ናይ መደባት ክታበት ብዝምልከት ኣብ ዝሃቦ መግለጺ ድማ ኣቶ ቴድሮስ፣ ኣብ መወዳእታ ኣዋርሕ ናይ ዝሓለፈ ዓመት ብደረጃ ሃገር ኣብ ክልተ እብረ ዝተኻየደ ሃገራዊ ወፍሪ ክታበት ኣንቅጺ ኣስታት 70 ሚእታዊት ካብ ጠቕላላ ህዝቢ ኤርትራ ዝሸፈነ ምንባሩ፣ እንተኾነ ግን ነቲ ሓደገኛ ሕማም ኣብ ኤርትራ ምሉእ ብምሉእ ንምቁጽጻር ምእንቲ ክከኣል፣ ነቶም ኣብቲ ግዜ ወፍሪ ትሕቲ 1 ዓመት ዝነበሩን ሓደስቲ ዝተወልዱን ምኽታብ ኣገዳሲ ከም ዝኾነ ኣረዲኡ። ክታበት ጸረ ሕማም ኣንቅጺ ኣብ ወርሒ ሕዳር 2019 ኣብ ቀዳማይ እብረ ኣብ ዞባታት ሰሜናውን ደቡባውን ቀይሕ ባሕርን ዞባ ማእከልን፣ ኣብ ወርሒ ታሕሳስ ድማ ኣብ ካልኣይ እብረ ኣብ ዞባታት ደቡብ ዓንሰባን ጋሽ ባርካን ከም እተዋህበ፣ ብሓፈሻ ድማ 2.8 ሚልዮን ካብ 1 ክሳብ 30 ዓመት ዝዕድሚኦም ከም እተኸትቡ ሰነዳት ሚኒስትሪ ጥዕና የነጽር። ኣብ ዞባታት ማእከልን ሰሜናዊ ቀይሕ ባሕርን ንጽጉማት ወገናት ክግበር ዝጸንሐ ኮማዊ ደገፍ ይቕጽል ኣሎ። በዚ መሰረት ኣብ ዞባ ማእከል ምምሕዳር ንዞባ በሪኽ ኣብ ጻዕዳ ኣምባ ዝተዋጽአ ንዝርከባ ደገፍ ዘድልየን ስድራ ቤታት ልዕሊ 204,000 ናቕፋ ክከፋፈል እንከሎ፣ ኣብ ጸዓዘጋ ልዕሊ 286,000 ናቕፋ፣ ኣብ ሃዘጋ ድማ ልዕሊ 258,000 ናቕፋ ብተመሳሳሊ መንገዲ ተመቓሪሑ። ብዘይካዚ ኣብ ዓዲ ቆንጺ ልዕሊ 455,000 ናቕፋ፣ ኣብ ዓዲ በነይ ልዕሊ 142,000 ናቕፋ፣ ኣብ ዓዲ ሽማግለ ልዕሊ 4,000 ናቕፋ፣ ኣብ ወክድባ ልዕሊ 141,000 ናቕፋ ብምምሕዳራት ንዝተለለዩ ጽጉማት ተዓዲሉ። ብተመሳሳሊ ኣብ ዞባ ሰሜናዊ ቀይሕ ባሕሪ ንዞባ ፎሮ ነበርቲ ምምሕዳራት ከባቢ ደናንሎ፣ ማሕፊድ፣ ኩምህለ፣ ገደም ላሕዜንን ራፋይለን ብኮም ዝተዋጽአ ልዕሊ 15 ኩንታል እኽሊ ንጽጉማት ተኸፋፊሉ። እዚ ከምዚ ኢሉ እንከሎ፣ ኣባላት ቀዳማይ ብርጌድ ክፍለ ሰራዊት 61 ዘዋጽእዎ 12,200 ናቕፋ ኣብ ንኡስ ዞባ ባጽዕን ዳህላክን ተመቓሪሑ። ምምሕዳር ከተማ ባጽዕ እውን ዓይነታዊ ደገፍ ክገብር እንከሎ፣ ነባሪት ከተማ ባጽዕ ወይዘሮ መርየም ዑመር ሓምዳን ንሽዱሽተ ተኻረይቲ ነናይ ክልተ ወርሒ ሕድገት ክራይ ገዛ ገይራትሎም። ኣብ ዞባ ደቡብ ነበርቲ ንኡስ ዞባታት ሰገነይትን እምኒ ሓይልን መደባት ከባብያዊ ጽሬት ብምትግባር ጥዕናኦም ንምውሓስ ከም ዝመርሖ ኣድማዒ ንጥፈታት የሰላስሉ ኣለዉ። ከም ውጽኢት ናይዚ ኣብ ንኡስ ዞባ ሰገነይቲ ኣብ 18 ምምሕዳራት ከባቢ ዝርከባ 37 ዓድታት ኣብዚ ወርሒ እዚ ምሉእ ብምሉእ ንዝተዋህበን መደባት ዛዚመን ከም ዘመረቓ ወኪል ኤሪና ሓቢሩ። በዚ መሰረት ኣስታት 85 ሚእታዊት ካብ ዓድታት ንኡስ ዞባ ሰገነይቲ ከባብያዊ ንጽህና ከም ዘውሓሳ ክፍለጥ ተኻኢሉ ኣሎ። ኣብ ንኡስ ዞባ እምኒ ሓይሊ እውን ብተመሳሳሊ 14 ዓድታት ንዝተወጠነ መደብ ከተግብራ እንከለዋ፣ ትሽዓተ ዓድታት ኣብ ደረጃ ምጽፋፍ ከም ዝርከባ ካብቲ ንኡስ ዞባ ዝተረኽበ ሓበሬታ የረድእ። ሓላፊ ማእከል ጥዕና ኩዶብዑር ነርስ በርሀ ኪዳነ ኣብ ዝሃቦ ሓበሬታ፣ ከባብያዊ ጥዕና ንምውሓስ ብዝተገብረ ጎስጓስ ሸፈንኡ ኣብቲ ንኡስ ዞባ 62 ሚእታዊት በጺሑ ከም ዘሎ ሓቢሩ። ኣብ ውሽጥን ወጻእን ዝነብሩን ንመንበሪ ትካላትን ዘገልግል ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተዳለወ ዜናዊ ጸብጻብ ሻም ተወልደ ከቕርቦ እዩ። በዚ መሰረት ነበርቲ ጅዳን ከባቢኣን ኣቶ ፍስሃየ መሓሪ ኣብ ቀሓውታ ኣስመራ ንሓደ ተኻራዪ፣ ኣብ ሰንዓፈ ድማ ንኽልተ ተኻረይቲ ነናይ ክልተ ወርሒ፣ ኣቶ መንግስተኣብ ፍስሓጽዮን ኣብ ቪላጆ ንሰለስተ ተኻረይቲ ነናይ ክልተ ወርሒ፣ ኣቶ ዮሃንስ ቴድሮስ ምስ በዓልቲ ቤቱ ኣብ ሃዳሙ ደቀምሓረ ንኣርባዕተ ተኻረይቲ ነናይ ክልተ ወርሒ፣ ስሙ ክጥቀስ ዘይደለየ ዜጋ ኣብ ቀሓውታ ንሓደ ተኻራዪ ናይ ሓደ ወርሒ፣ ኣሰፋሽ ተኽሉ ኣብ ደንበ ሰምበል ንሓደ ተኻራዪ ናይ ሰለስተ ወርሒ፣ ጅምዓ ኣሕመድ ሓይሽ ኣብ ጾሮና ንሓደ ተኻራዪ ናይ ሰለስተ ወርሒ፣ ኣቶ ዮሃንስ ጸጋይ ድማ ኣብ ገዛ ባንዳ ኣስመራ ንሓደ ተኻራዪ ናይ ክልተ ወርሒ ሕድገት ገይሮም። ካብ ንኡስ ዞባ ገላ ነፍሒ ምምሕዳር ከባቢ ጸሎት ብመሰረት ዝበጽሓና ሓበሬታ ድማ፣ ነባሪ ኣሜሪካ ኣቶ በረኸት ምሕረተኣብ ምስ በዓልቲ ቤቱ ወይዘሮ ኣልጋነሽ ሃይለ ንሰለስተ ተኻረይቲ ነናይ ክልተ ወርሒ፣ ሌተናል ኮሎኔል ክፍለ ሃይለ ወዲ ባጽዕ ንኣርባዕተ ተኻረይቲ ነናሓደ ወርሒ፣ ነባሪት ደቡብ ኣፍሪቃ ትእማር ታረቀ ንሓደ ተኻራዪ ንሰለስተ ወርሒ፣ ነባሪት ዓዲ ቀይሕ ሕሪቲ ኣብርሃ ድማ ንሰለስተ ተኻረይቲ ነናይ ክልተ ወርሒ ካብ ክፍሊት ነጻ ገይሮምሎም። ብተመሳሳሊ ኣብ ዞባ ማእከል ምምሕዳር ንኡስ ዞባ ገዛ ባንዳ ኣቶ ሃብቱ ሃይለማርያም ኣብ ቪላጆ ንሓደ ተኻራዪ ናይ ሓደ ወርሒ፣ ስድራ ኣቶ ነጋሲ ወልደስላሴ ኣብ ዕዳጋ ሓሙስ ንሰለስተ ተኻረይቲ ናይ ሓደ ወርሒ፣ ኣቶ ገረንስአ በርሀ ንሓደ ትካል ናይ ሰለስተ ወርሒ፣ ተቐማጢት ኣሜሪካ ወይዘሮ ገብርኤላ ሃይለ ንኽልተ ተኻረይቲ ናይ ክልተ ወርሒ፣ ነበርቲ ዓዲ ጥልያን ኣቶ ሽሻይ በርሀ ምስ በዓልቲ ቤቱ ንኽልተ ተኻረይቲ ናይ ሰለስተ ወርሒ፣ ስድራ ነፍስሄር ጉዐይ ዘገየ ድማ ትካል ባር ፒኮሎ ንዝተኻረየ ሕማም ኮሮና ካብ ሃገርና ክሳብ ዝጠፍእ ክፍሊት ክራይ ሰሪዞምሎም። ብዘይካዚ ተቐማጦ ጀርመን ኣቶ ዘሙይ ነጋሽ ምስ በዓልቲ ቤቱ ወይዘሮ ጽገወይኒ ሓጎስ ኣብ ንኡስ ዞባ ማይ ተመናይ ንሓሙሽተ ተኻረይቲ ነናይ ክልተ ወርሒ፣ ወይዘሮ ኤልሳ ተወልደ ብርሃን ንሓደ ተኻራዪ ናይ ክልተ ወርሒ፣ ተቐማጢ ጀርመን ኣቶ ገብረሂወት ሃብተማርያም ምስ በዓልቲ ቤቱ ወይዘሮ ለተኺዳን ተስፋይ ኣብ ቀሓውታ ንኣርባዕተ ተኻረይቲ ናይ ሓደ ወርሒ፣ ኣቶ ኪዳነ ነጋሽ ንኽልተ ተኻረይቲ ናይ ሓሙሽተ ወርሒ፣ ከምኡውን ኣቶ ዳዊት ካሕሳይ ንሰለስተ ተኻረይቲ ክሳብ ወርሒ ታሕሳስ 2020 ክፍሊት ክራይ ገዲፎምሎም። ቀጺሉ ዝቐርብ ዜናታት ወጻኢ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። መንግስቲ ዚምባብወ ነቶም ኣብ 2001 ዝሓርስዎ ዝነበሩ መሬት ዝተመንጠሉ ኣብቲ ሃገር ዝነጥፉ ዝነበሩ ጸዓዱ ሓረስቶት ንዝወረዶም ንዋታዊ ዕንወት 3.5 ቢልዮን ዶላር ካሕሳ ክኸፍል ተሰማሚዑ። ፕሬዚደንት ኢመርሰን ምናንጋግዋ ትማሊ 29 ሓምለ ነቲ ስምምዕ ኣብ ዝኸተመሉ ኣጋጣሚ ኣብ ዝሃቦ መግለጺ፣ ኣብ ልዕሊ እቶም ሰፊሕ መሬት ሕርሻ ዝውንኑ ዝነበሩ ልዕሊ 4500 ሓረስቶት ሕገ መንግስቲ ሃገሩ ብዘፍቅዶ መሰረት ካሕሳ ናይቲ ኣብ ልዕሊ ንብረቶም ዝወረደ ዕንወት እምበር ናይ መሬት ካሕሳ ከም ዘይወሃቦም ኣነጺሩ። ፕሬዚደንት ምናንጋግዋ ስዒቡ ነቲ ምስ ኣህጉራዊ ማሕበረሰብ ኣተፋኒኑ ዝጸንሐ ጉዳይ ብሰላማዊ መዳይ ምፍትሑ ብዝተፈላለየ መለክዒታት ታሪኻዊ እዩ ክብል ገሊጽዎ። እንተኾነ ግን መንግስቲ ዚምባብወ ነቲ ካሕሳ ክኸፍል ፊናንሳዊ ዓቕሚ ስለ ዘይብሉ ናይ ቦንድ መሸጣን ደገፍ መሻርኽትን ክሓትት ምዃኑ ተሓቢሩ ኣሎ። መንግስቲ ዚምባብወ ነቲ ብሰንኪ ሓድግታት መግዛእቲ ኣብ ትሕቲ ውሑዳት ጸዓዱ ሓረስቶት ንዝጸንሐ ልሙዕ ናይ ሕርሻ መሬት ቅድሚ 20 ዓመታት ብምምንጣል ንልዕሊ 300,000 ደቀባት ሓረስቶት ከም ዘመቓርሖ ይዝከር። እቲ ስጉምቲ ኣብ መንጎ ዚምባብወን ሃገራት ምዕራብን ምትፍናን ብምፍጣሩ ሓያሎ ካብተን ሃገራት ኣብ ልዕሊ ዚምባብወ እገዳታትን ንግዳዊ ማሕንቆታትን ከም ዘጽንዓ ኣይርሳዕን። ኣብቲ እዋን ፕሬዚደንት ዚምባብወ ዝነበረ ሮበርት ሙጋቤ በቲ ስጉምቲ ንሃገራት ምዕራብን ፖሊሲአንን ድሕሪ ምኹናን እቶም ጸዓዱ ሓረስቶት ንነዊሕ ዓመታት ናይ ዘኻዕበትዎ ጸጋን ኣብ ልዕሊ ዜጋታት ናይ ዘውርድዎን ግፍዕን ምዝመዛን ካሕሳ ክኸፍሉ ይሓትት ከም ዝነበረ ይዝከር። መንግስቲ ኣሜሪካ ልዕሊ 12,000 ካብቶም ኣብ ጀርመን ዓስኪሮም ዘለዉ ልዕሊ 36,000 ኣባላት ሰራዊት ክስሕብ ምዃኑ ትማሊ 29 ሓምለ ኣፍሊጡ። ፕሬዚደንት ትራምፕ ኣብ ዝሃቦ ጋዜጣዊ መግለጺ፣ ብመሰረት ምስ ኣባል ሃገራት ኪዳን ሰሜን ኣትላንቲክ ዝተበጽሐ ስምምዕ፣ ጀርመን ክትግብሮ ዝግባኣ ወሰኽ ወተሃደራዊ ባጀትን ምወላን ነቲ ኪዳን ብዘይምምላኣ ሃገሩ ነቲ ስጉምቲ ከም ዝወሰደት ኣፍሊጡ። ሚኒስተር ምክልኻል ኣሜሪካ ማይክ ኤስፐር ብወገኑ፣ ምስሓብ ናይቲ ኣብ ጀርመን ዓስኪሩ ዝጸንሐ ሰራዊት ሩስያ እትፈጥሮ ጸጥታዊ ብድሆታት ንምምካት ዝዓለመ ምዃኑ ብምሕባር፣ ልዕሊ ፍርቂ ካብኡ ናብ ሃገራት ባልቲክ ከም ዝዋፈር ኣነጺሩ። ብመሰረት ሰመዚ ምክልኻል ኣሜሪካ፣ መስርሕ ምውጻእ ኣባላት ሰራዊት ኣሜሪካ ካብ ጀርመን ናይ ቢልዮናት ዶላር ወጻኢታት ዝሓትት ብምዃኑ፣ ኣብ ሓጺር እዋን ክካየድ ዘሎ ተኽእሎታት ትሑት ምዃኑ ይሕብሩ። መንግስቲ ኣሜሪካ ኣባል ሃገራት ኪዳን ሰሜን ኣትላንቲክ ኔቶ ናይ ምክልኻል ባጀትን ብምዕባይ ነቲ ኪዳን ዝገብርኦ ምወላ ከዛይዳን ናይ ሓባራዊ ምክልኻል ሓላፍነተን ከልዕላን ክጽውዕ ምጽንሑ ዝፍለጥ ኮይኑ፣ እዚ ምስ ዘይከውን ነቲ ኪዳን ክገብሮ ዝጸንሐ ምወላ ከጉድሎ ምዃኑ እዩ ከጠንቅቕ ጸኒሑ። እንተኾነ ግን ኣሜሪካ ኣብቲ ምስ ሩስያ ዘዳውብ ዞባ ባልቲክ ኣስፊራቶ ዘላ ወተሃደራዊ ሓይሊ ከተዕብዮ ምውሳና ነቲ ኣብ መንጎኣን መንጎ ሩስያን ተፈጢሩ ዘሎ ምትፍናን ዘይምትእምማንን መሊሱ ከዕርጎ ከም ዝኽእል እዮም ተንተንቲ ህልው ኩነታት ዝሕብሩ። ሰብ መዚ ጸጥታ ኬንያ ካብ ቀንዲ ገበነኛታት መሸጣን ምስግጋርን ኣካላት እንስሳታት ዘገዳም ኣፍሪቃ ምዃኑ ዝተገልጸ ዜጋ እታ ሃገር ብ28 ሓምለ ኣብ ትሕቲ ቀይዲ ከም ዘእተዉ ኣፍሊጦም። እቲ ኣቡበከር መንሱር መሓመድ ስሩር ዝተባህለ ጥርጡር ካብ 2012 ክሳብ 2019 ኣብ ዝነበረ 7 ዓመታት ብዘይሕጋዊ መዳይ ካብ ዝተሃድኑ ሓራምዝን ሓርሻትን ኣፍሪቃ ልዕሊ 10 ቶን ስኒ ሓርማዝን ልዕሊ 180 ኪሎ ግራም ቀርኒ ሓርሽን ኣብ ዕድጊ መሸጣን ምስግጋርን ተዋፊሩ ከም ዝጸንሐ እዮም ሰብ መዚ ጸጥታ ኬንያ ገሊጾም ዘለዉ። እዚ ተታሒዙ ዝበሃል ዘሎ ጥርጡር ብሰብ መዚ ጸጥታ ኣሜሪካ እውን ብተመሳሳሊ ገበናት ክድለ ምጽንሑ ይግለጽ። ካብ ኬንያ ወጻኢ ኣብ ኡጋንዳን ካልኦት ጎረባብቲ ሃገራትን እውን ክነጥፍ ምጽንሑ ዝግለጽ ኣቡበከር መንሱርን ጉጅልኡን ብዘካየድዎ ዘይሕጋዊ ሃድን 35 ሓርሽን ልዕሊ 100 ሓርማዝን ከም እተቐትሉ ሰብ መዚ ጸጥታ ኬንያ ሓቢሮም። ቁጽሪ እንስሳታት ዘገዳም ኣፍሪቃ ብሓፈሻ፣ ቁጽሪ ሓራምዝን ሓርሽን ድማ ብፍላይ ብሰንኪ ዘይሕጋዊ ሃድን ብልዑል ናህሪ ከንቆልቁል ምጽንሑ ጸብጻባት ይሕብሩ። ስኒ ሓርማዝን ቀርኒ ሓርሽን ኣብ ብዙሓት ሃገራት ኤስያ ብፍላይ ድማ ኣብ ቻይና ኣብ ባህላዊ ፍወሳ ስለ ዘገልግል ተጠላብነቱ ልዑል ምዃኑ ዝገልጹ ጸብጻባት ቀንዲ ጠንቂ ናይቲ ዝረአ ዘሎ ቅዝፈት ናይቶም እንስሳታት ዘገዳም ኮይኑ ምህላው የረድኡ። ዕጡቕ ጉጅለ ጣሊባን ብምኽንያት ዒድ ኣል-ኣድሓ ንሰለስተ መዓልታት ዝጸንዕ ተኹሲ ናይ ምቁራጽ በይናዊ ስጉምቲ ክወስድ ምዃኑ ብ28 ሓምለ ኣፍሊጡ። እዚ ስጉምቲ እዚ ካብ ዓርቢ 31 ሓምለ ተግባራዊ ከም ዝኸውን ኣዘዝቲ ጣሊባን ሓቢሮም ኣለዉ። ነቲ ስጉምቲ ብእወታ ዝተቐበለ መንግስቲ ኣፍጋኒስታን ብወገኑ ንዘተ ሰላም ባይታ ከጣጥሕ ዘለዎ ተስፋ ገሊጹ ኣሎ። ኣብ መንጎ መንግስቲ ኣፍጋኒስታንን ጣሊባንን ዘተ ሰላም ክካየድ ኣቐዲሙ ዝተወጠነ መደብ ብዝተፈጥረ ፍልልያት ዛጊት ከም ዘይተተግበረ ይፍለጥ። ኣሜሪካን ጣሊባንን ኣብ ዝሓለፈ ወርሒ ለካቲት ስምምዕ ሰላም ከም ዝኸተሙ ጸብጻባት ይሕብሩ። እቲ ስምምዕ ኣሜሪካ ኣብ ኣፍጋኒስታን ዘሎ ሰራዊታ ክትስሕብ፣ ጣሊባን ድማ መጥቃዕትታቱ ከቋርጽ ዝብል ነጥብታት ይርከቦ። እንተኾነ ግና እቲ ዕጡቕ ጉጅለ ብዘካየዶ መጥቃዕትታት ኣብ ቀዳማይ መንፈቕ ናይ 2020 ጥራይ ዝበዝሑ ኣባላት ጸጥታ ዝርከብዎም ልዕሊ 4800 ሰባት ከም እተቐትሉ ጸብጻባት ውድብ ሕቡራት ሃገራት ኣፍሊጦም። ሩስያ ናብቲ ብጉጅለ ሸውዓተ ዝፍለጥ ምትእኽኻብ ኣባል ሃገራት ክትምለስ ባህጊ ከም ዘይብላ ኣፍሊጣ። ሩስያ ነዚ ዝሓበረት ፕረዚደንት ዶናልድ ትራምፕ ናብቲ ቅድሚ 6 ዓመታት ዝነበረቶ ጉጅለ ክትምለስ ንዘቕረቦ ሓሳብ ካብ ጀርመን ተቓውሞ ምስ ኣጋጠሞ እዩ። ቅልጡፍ ቁጠባዊ ምዕባለ ንዘመዝግባ ዘለዋ ቻይና፣ ህንድን ብራዚልን ዘይጸንበረ ጉጅለ ሸውዓተ ዓለማዊ ጽልውኡ ትሑት ምዃኑ ዝሓበረ ኣፈኛ መንግስቲ ሩስያ ዲሚትሪ ፔስኮቭ፣ ሃገሩ ዳግማይ ክትጽንበሮ ከም ዘይትህንጠ ብ28 ሓምለ ገሊጹ። ፕረዚደንት ዶናልድ ትራምፕ፣ ሩስያ ኣብቲ ዝመጽእ ወርሒ መስከረም ክካየድ ተወጢኑ ዘሎ ዓመታዊ ዋዕላ ኣባል ሃገራት ጉጅለ ሸውዓተ ክትሳተፍ እማመ ኣቕሪቡ ምህላዉ ይፍለጥ። ብጉዳይ ዞባ ክራይሚያ ምስ ኣሜሪካን ካልኦት ሃገራት ምዕራብን ዘይተቓደወት ሩስያ፣ ኣብ 2014 ኣባልነታ ካብ ጉጅለ ሸውዓተ ከም ዝሰሓበት ጸብጻባት የረድኡ። ጉጅለ ሸውዓተ ኣብዚ እዋን እዚ ንኣሜሪካ፣ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ካናዳን ጃፓንን ይሓቁፍ። ናይ መወዳእታ ዜና። ኣብ 2019 ቀዳማይ መንፈቕ 2020 ኣብ ኣውስትራልያ ብዝተኸስተ ሓደጋ ባርዕ መሮር ብውሕዱ 3 ቢልዮን እንስሳታት ከም ዝሞቱን ከም ዝተሰደዱን ኣከባብያዊ መጽናዕቲ ሓቢሩ። ብመሰረት እቲ መጽናዕቲ በቲ ሓደጋ 2.5 ቢልዮን ለመምቲ፣ 143 ሚልዮን መጥበውቲ፣ ልዕሊ 50 ሚልዮን ኣዕዋፍን ምድረ ማያውያንን ግዳያ ከም ዝኾኑ ተፈሊጡ። ብሰንኪ እቲ ዛጊት ጠንቁ ዘይተነጸረ ባርዕ ልዕሊ 11 ሚልዮን ሄክታር ማለት ክንዲ ስፍሓት ብሪጣንያ ጫካታት ከም ዝተሃሞኸ ጸብጻባት ይሕብሩ። እቲ ክሳራ ኣቐዲሙ ኣብታ ሃገር ብዝተኸስተ ሓደጋ ባርዕ ካብ ዝወረደ ሳዕቤናት ዝዓበየ ምዃኑ ተገሊጹ ዘሎ። ኣብ ኣውስትራልያ ኣብ 2020 ብዘጋጠመ ሓደጋ ባርዕ ብውሕዱ 34 ሰባት ከም ዝሞቱን ልዕሊ 3000 ኣባይቲ ከም ዝተቓጸለን ይዝከር። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ መዓልቲ።